ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ብመጀመርያ ርሑስ ኣውደ ዓመት፣ 8 መጋቢት ሎሚ ዓለም ለኻዊ መዓልቲ ደቂ ኣንስትዮ እዩ። ስለዚ ደቂ ኣንስትዮ ኣዴታትና፣ ኣሓትና፣ ኣንስትና፣ ደቅና እንኳዕ ኣብዚ በዓል እዚ ኣብቅዓክን ክብል ይፈቱ። ናይ ሎሚ ቪድዮ ናተይ ግን ደቂ ኣንስትዮ ክንዲ ምንታይ ተወፂዐን፣ ክንዲ ምንታይ ሽግር ኣጋጢሞን ዘይኮነ፣ ካብኡ ፍልይ ብዝበለ ሓደ ኣዝዩ ኣገዳሲ ካብ ዝተፈላለየ ደቂ ኣንስትዮ ብዛዕባ ዳይናሚክስ ወይ ከዓ ርክብ ኣብ መንጎ ደቂ ኣንስትዮን ደቂ ተባዕትዮን ዘጉልሕ ኢና ክንርኢ። ከባቢ ሓሙሽተ ቪድዮታት ክንርኢ ኢና። ኤቭሪ ቪድዮ ድማ ንህልው ኩነታት ብቋንቋ ናይ ደቂ ኣንስትዮ ክንሰምዖ ኢና። So ቅድሚ ናብኡ ምእታወይ ነዛ ቪድዮ ልብኹም ከፊትኩም ክትሰምዕዋ። I know political correctness ዝበሃል ኣሎ ኣብዚ እዋን እዚ። እቲ ሚድያ ወይ ከዓ እቲ ሕብረተሰብ ወይ እቲ ሶሳይቲ ዝፅበየካ ቋንቋ ኣሎ። እዚኣ እዘን ሎሚ ዝዛረብዎ ዘለዋ እቲ ሕብረተሰብ ዝፅበየን ኣይኮነን። ግን ትደልዮ ጥራይ ዘይኮነስ፣ ትፈትዎ ጥራይ ዘይኮነስ ዘድልየካ ነገር ምስማዕ ድማ ኣገዳሲ ስለ ዝኾነ ሓደ ብሓደ እናራናየን ክንከይድ ኢና። Let's go። ላይክ ግበርዋ እዛ ቪድዮ። ብዙሕ ካብዚኣ ተማሂርኩም ከም ትወፁ ድማ 100 ካብ 100 ርግፀኛ እየ። ስለዚ let's go together። Any rights men have today that women don't? Any rights that men have that women do not? Any rights that men have that women do not? No. No. So then what laws are feminists fighting for? Shit, that's a good one. Shit, that's a good one. So እንታይ ኢላ ሓቲትዋ እታ ሕቶ? እስከ ዝኾነ ሕጊ ኣብዚ ምዕራባዊ ዓለም ማለት እዩ፣ ዝኾነ ይኹን ሕጊ ንደቂ ተባዕትዮ ዝጠቅም ንደቂ ኣንስትዮ ግን ዝኽልክል ዝኾነ ሕጊ ትፈልጥዮ ወይ ከዓ ዝኾነ ይኹን ነገር እንተሎ እስከ ንገርኒ ኢልዋ። ከባድ ሕቶ እያ፣ ምክንያቱ ስለዘየለ። ሓሲባ ሓሲባ ኖ ክረክብ ኣይከኣልኩን ኢላቶ። እሞ እንድሕሪ ዝኾነ ንክልቴና ዝፈላለ ሕጊ እንተዘየለ እዚ ኩሉ ምንቅስቃስ ናይ ፌሚኒዝም ዝበሃል ዳ ንምንታይ እዩ ምስ በላ፣ ያ it's a good one ኢላቶ። እዚኣሲ መልሲ የብላን። ምክንያቱ ኩሉ እቲ ሕግታት ኣብዚ እዋን እዚ እቲ ወዲ ተባዕታይ ዘለዎ ሕጊ ኩሉ ጓል ኣንስተይቲ እውን ኣለዋ። እቲ መሰላት ንወዲ ተባዕታይ ዘሎ ኩሉ ጓል ኣንስተይቲ እውን ኣለዋ ኣብዚ ምዕራባዊ ዓለም። ኣብ ካልእ ዓለም፣ ኣብ ካልእ ኩርናዓት ናይ ዓለም ኩለን ደቂ ኣንስትዮ እዚ ናይ ምዕራባዊ መሰላት ረኺበን ኣለዋ ኢልና ክንዛረብ ኣይንኽእል ኢና። ብካልእ ኣዘራርባ እዚ መሰላት እዚ ብምሉእ እዛ ምዕራባዊ ዓለም ዘሎ ኣብ ካልእ ዓለማት የድሉ ድዩ ኣየድልን እውን ካልእ ሕቶ እዩ። ምክንያቱ ሰባት ነናቶም ባህልን ክብርታትን ኣነባብራን ሃይማኖትን ስለ ዘለዎ። ኦኬ፣ ንሱ ንግደፎ። ኔክስት፣ ክልቲኦም ማዕረ መሰላት ኣለዎም ዶ ክብል ፀኒሐ፣ ንዓ ትእርም ክትመፀና እያ ሕጂ። እታ ዘረባ እዚኣ ሓቂ ከም ዘይኮነት ክንርኢ ኢና ሕጂ። There are many human rights issues that uniquely or disproportionately affect men. እንታይ ኢላ ሰሚዕኩማ ዶ? Human rights issue፣ ብዙሕ ነገራት ሰብኣዊ መሰላት ፀገማት ንደቂ ተባዕትዮ ብቐንዲ ዝሃርም ኣሎ ኣብዚ ምዕራባዊ ዓለም ትብል ኣላ። ማዕረ ኢና ኢና ንብል ፀኒሕና። ኖ፣ ማዕረ ኣይኮናን። ብዙሕ መሰላት ደቂ ተባዕትዮ፣ ሰብኣዊ መሰላት፣ ሕጊ ጥራይ ዘይኮነ ሰብኣዊ መሰላት ዝግህስ። እንታይ ዳ እዮም እዚኣ ትብሎም ዘላ? ንስማዕ እያ እስኪ። Disproportionately affect men. Paternity fraud uniquely affects men. Paternity fraud ማለት እንታይ ማለት እዩ? ጓል ኣንስተይትን ወዲ ተባዕታይን ርክብ ገይሮም ቆልዓ ይውለድ። እታ ጓል ኣንስተይቲ መብዛሕትኡ ግዜ ዝበለፀ ሓበሬታ ኣለዋ ብዛዕባ እቲ ውላድ፣ እቲ ኣቦ ግን ዝበለፀ ሓበሬታ የብሉን። ስለዚ ሓደ ወዲ ተባዕታይ ኣይረድ ብጌጋ ዘይወዱ ወይ ዘይጓሉ ክዕቢ ፀኒሑ 18 ዓመት ሽዑ እንተነጊራቶ ገበን እዩ እዚ። ንዘይወዱ ብዘይምኽፋሉ እስር ቤት ክኣቱ ክእል እዩ እሱ። ንዘይወዱ እናኸፈለ ብምዕባዩ ግን እታ ሰበይቲ ዝቐፅዓ ሕጊ ይኹን ዝኾነ ሲስተም የለን። እዚ ማዕርነት ከም ዘየለ የርእየካ። እታ ጓል ኣንስተይቲ ድሌታ ክትገብር ትኽእል፣ ተሓታትነት የብሉን። እቲ ወዲ ግን ዋላ እቲ ዘይናቱ እውን እንተጉዲሉ ብሕጊ ከም ዝቕፃዕ፣ ማዕርነት የለን ኣብዚ። The United States Selective Service, in the case of a draft, still uniquely affects men. ኣብ ምዕቡል ዓለም ብፍላይ ኣብ ኣሜሪካ ውግእ፣ ብርቱዕ ውግእ ካልኣይ ኩናት ዓለም ከም ዝነበረ ሳልሳይ ኩናት ዓለም እንተመፅዩ ድራፍቲንግ ማለት ግፋ ደቂ ተባዕትዮ ብግዲ ተወሲዶም ኣብ ውግእ ኣትዮም ክቕተሉ፣ ክዋጉ፣ ክሞቱ ይኽእሉ። ንደቂ ኣንስትዮ ግን ኣይፀሉን እዩ እዚ። እዚ እውን ማዕርነት የለን። ምክንያቱ ውግእን ዕግርግርን ሽግርን ቀዳምነት ንወዲ ስለ ዝደሊ። ፅንሑ፣ ዓቕሊ ጥራይ ግበሩ፣ ብዙሕ ሰሚዑ። Workplace deaths, disproportionately men. War deaths, overwhelmingly men. ኣብ ስራሕ ብዘጋጥም ከበድቲ ስራሕ፣ ሓደገኛታት ስራሕ ናይ ህንፃ ናይ ገለን ደቂ ተባዕትዮ እዮም ዝሰርሕዎ። ስለዚ ኣብ ስራሕ ዘጋጥም ሞት፣ ከምኡ እውን ኣብ ውግእ ዘጋጥም ሞት ብዘይ ማዕርነት ብዘይብሉ ዝያዳ ንደቂ ተባዕትዮ ይጸሉ ትብለና ኣላ። ንቐጽል። ነዚ ቪድዮ ትርእዩ ዘለኹም ጽምኢ ናይ ፍልጠትን ዕቤትን ከም ዘለኩም ይርድኣኒ ኣሎ። እምበኣር ስቴፕ ባይ ስቴፕ ናብቲ ትደልይዎ ዕቤት ከብጽሓኩም ዝኽእል ፕሮግራም ከም ዘለና ትፈልጡ ዶ? ኣብ ቁጠባኹም ዕቤት ንኽትገብሩ ምሂሩ ናብ ስጉምቲ ክወስደኩም ዝኽእል ትምህርቲ ናይ ስቶክ ማርኬት ኣለና። ከምኡ እውን ነዚ ናይ ሎሚ ቴክኖሎጂ ተጠቒምኩም ክእለት ናይ ኮምፒውተርኩም ድዩ፣ ከምኡ እውን ክእለታት ናይ ቪድዮ ኤዲቲንግ ንኽተመሓይሹ ክሕግዘኩም ዝኽእል ብክኢላታት ዝተቐረበ ቀሊል ንኽትመሃሮን ንኽትጥቀመሉን ክሕግዝ ዝኽእል ኮርስ እውን ኣለና። ኦንላይን ቢዝነስ ክትጅምሩ ተደሊኹም እውን ምሂሩ ናብቲ ቢዝነስ ከብጽሓኩም ዝኽእል ፕሮግራም ከም ዘለና ክሕብረኩም ይደሊ። እምበኣር ሓበሬታ ዘድልየኩም ካብ ዌብሳይትና ወሲድኩም ናብቲ ትደልይዎ መንገዲ ክትከዱ ስጉምቲ ወሲድኩም ክትብገሱ ብትሕትና ይሓተኩም። Thank you very much። ንቐጽል። Suicide, overwhelmingly men. Sentencing disparity, life expectancy. ሱሳይድ፣ ነፍሰ ቅትለት፣ ብሰንኪ ዝተፈላለየ ጸገማት ናይ ሕብረተሰብ ድዩ ናይ መነባብሮ ድዩ፣ ነፍሰ ቅትለት ማዕረ ማዕረ ዘይኮነሲ 70 ሚእታዊት ነፍሰ ቅትለት ዝፍጽሙ ደቂ ተባዕትዮ እዮም። ኣብዚ እውን ማዕርነት የለን። ስለዚ ኦኬ ብድሌቶም እዮም ነብሶም ዝቐትሉ ዘለዉ ክትብሉ ትኽእሉ ኢኹም። ንዓታቶም ክሕግዝ ዝኽእል ትካላትን ኦርጋናይዜሽን ስለዘየለ ጽንሕ ኢልና ክንሰምዖ ኢና ከምዘየለ። ስለዚ ከምኡ እውን እስር ቤት ኣብ ፍርዲ ቤት ዝኾነ ይኹን እስሪ ብካልእ ገበናት ናይ ቆልዓ ገለ ዘይኮነ ዝኾነ ገበን ወድን ጓልን ማዕረ ገበን እንተገይሮም ማዕረ መቕፃዕቲ ኣይቅበሉን እዮም። ወዲ ዝበርትዐ መቕፃዕቲ ይቕበል። ከም መንፅሩ ድማ ቀልጢፉ መን ይመውት ኣብ ህይወት? ወዲ ተባዕታይ። ላይፍ ኤክስፔክተንሲ ናይ ምንባር ዕድሜና ደቂ ኣንስትዮ ዝለዓለ ይነብራ። ንምምራር ኣይኮነን፣ እቲ ሓቅታት ንምፍላጥ እዩ። Child custody, child support, false rape allegations, criminal ካስተዲ ጓል ሰብኣይን ሰበይትን እንተተፈላለዮም 90 ሚእታዊት እቲ ቆልዓ፣ እቶም ቆልዑ ነደ እዮም ዝወሃቡ። ኣደ እያ ሓላፍነት ትወስድ። እቲ ኣቦ ድማ እታ ኣደ ብዝበለቶ ጥራይ ክኸይድ ዝኽእል መብዛሕትኡ ግዜ። ካልእ ዓመፅ፣ ጓል ንወዲ እንተዓሚፃቶ ዝዛረብ የለን። ወዲ ንጓል ተዓሚፅዋ ጥራይ ኩሉ ግዜ ዝሰርሕ። ዓመፅ ዝበሃል፣ ኢንፋክት ዓመፅ ቀዳማይ ኣብ ርእስና ወዲ ንጓል ይዕምፃ እዩ ዝመፀና። እዚ እውን ማዕርነት ከም ዘየለ። Court bias, misandry, failure to launch, boys falling behind in education, homelessness, veterans issues. ግዳም ሓደር ምዃን፣ ኤክስክሉዝ ብዝዓበየ መልክዕ ንደቂ ተባዕትዮ ዝጸሉ። ኣብ ቤት ትምህርቲ ኣወዳት ነዊሕ ዓመታት ብሪሰርች ከም ተራእየ ድሒሮም ኣለዉ፣ ዕድል ኣይረኽቡን ኣለዉ፣ ይግስግሱ የለዉ፣ ንዖም ዝሕግዝ ብዛዕባኦም ዝዛረብ ኣካል ግን የለን። እዚ እውን ማዕርነት ከም ዘየለ። Infant male genital mutilation, lack of parental choice once a child is conceived, lack of resources for male victims of domestic violence. So many issues that are heartbreaking if you are the victim or you love someone who is the victim. So in general ከም ትሪእዎ ዘለኹም እቲ ዓመፅ ኣብ ልዕሊ ደቂ ተባዕትዮ፣ ሰብኣዊ መሰላት ኢና ንዛረብ ፀኒሕና። ኩሉ ዓይነት ግህሰት ኣብ ልዕሊ ደቂ ተባዕትዮ ይካየድ ኣሎ። ኩሉ ዓይነት እኳ ክብሎ ኣይክእልን እየ፣ ግን ማዕርነት የለን ኣብቲ ሕጊ ሲስተም። ደቂ ተባዕትዮ ፕሮፖርሽናል ወይ ከዓ ማዕረ ከም ደቂ ኣንስትዮ ዘይርኢ ሲስተም ከሎ፣ ስቲል ግን እቲ ቃልሲ ኣብዚ ምዕራባዊ ዓለም ደቂ ኣንስትዮ ተወፂዐን ኣለዋ ብምባል እዩ ዝግበር ዘሎ። ኦኬ፣ ናበይ ክወፅእ ቀስ ኢልና ክንሪኦ ኢና። ሕጂ እዚ ናይ ምዕቡል ሕብረተሰብ ከመይ ዓይነት ኣተሓሳስባ ከም ዘለዎ ነዚኣ ምስ ረኣኹም ክትስንብዱ ኢኹም፣ ግን ሓቂ ድማ ንርኣዮ። እዚኣ ድማ መለክዒ ናይዚ ሕጂ ንነብሮ ዘለና ህይወት እያ ትነግረና። So መጀመርያ ሶሻል ኤክስፐሪመንት እዩ፣ እዚ ሓቂ ኣይኮነን። So ከይትስንብዱ ንርኣዮ ሕጂ። You could tell me the truth. You could tell me the truth! Why you talking to that guy last night? I wasn't! Listen, don't talk to guys. Listen! Why you was talking? I'm not playing. I'm not playing. What are you doing? Oh, chill, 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 chill. So ንጓል ክዕምፅ ሪኦም ኣብ ፅርግያ መቸም ተሳሂሎም ኣለዉ። ፅቡቕ ኣይኮነን ከምዚ ጌርካ ንጓል ምዕማፅ፣ ሕማቕ ክውገዝ ዘለዎ ክጠፍእ ዘለዎ እዩ። ኣብዚኣ ዲስካሽን የብልናን። ዓመፅ ኩሉ ግዜ ሓደ ምልክት ናይ ድኻምነትን ሓሳባትካ ክትገልፅ ዘይምኽኣልን ስምዒታትካ ክትቆፃፀር ዘይምኽኣል፣ ግልፂ ዘይምኽኣልን እዩ። ግን ዓመፅ ኣብ ክልቲኡ ክኸውን ዘለዎ። ሕጂ ራዩ ኔክስት ክትግረሙ እዩ። Yo, yo, we're filming. ላይክ ግበርዋ። You cheating on me again? You texting that girl again, huh? I wasn't cheating at you. I saw that picture. I wasn't cheating at you. You cheating on me again? You texting that girl again, huh? I wasn't cheating at you. I saw that picture. I wasn't cheating at you. Fall on the ground. I wasn't cheating on you. serious? Are you serious right now? Are you serious? Are you serious? Are you serious? Come on, bro. You don't do that shit to me. So እዚ እቲ ምዕራባዊ ዓለም ማዕርነት ዝዛረብ ሕብረተሰብ ኢና ንዛረብ ዘለና። ኣብ ቅድሚ ህዝቢ፣ ኣብ ቅድሚ ኩሉ ፓብሊክ ሓደ ሰብ እውን ከናግፍ ዝፍትን የለን። ኢማጂን ኣብ ቅድሚ ህዝቢ ከምዚ ዓይነት ርእይቶ ዘለዎ ሕብረተሰብ ኣብ በይነይ ጓል ዓሚፃትኒ ኢልካ መን እዩ ክኣምነካ ዝኽእል ማለት እዩ? ስለዚ ከም ትርእይዎ ዘለኹም እቲ ዓመፅ ዝበሃል እውን ብማዕረ ንክልቲኡ ፆታ ዝፀሉ ከም ዘይኮነ፣ ንደቂ ተባዕትዮ ብዓብዩ ግዳይ ክገብር ዝኽእል፣ ንደቂ ኣንስትዮ ግን፣ የስ፣ ደቂ ኣንስትዮ ዝያዳ ይውፅዓ ኢለ እየ ዝኣምን። ኣነ እውን ሓቂ እዚ ክንክሕዶ ይንኽእል ኢና። ንደቂ ኣንስትዮ ዝዕምፅ ሰብ ድማ ብሕጊ ክትሓዝን ብሕጊ ክቕፃዕን ግቡእ እዩ። ልክዕ ድማ ንደቂ ተባዕትዮ ከምኡ ትገብር ጓል ድማ የለን ትብሉን እንተለኹም ትጋገዩ ኣለኹም። ክህልዋ ከም ዝኽእላ ምግማት የድሊ። ምኽንያቱ ደቂ ኣንስትዮ እውን ሰብ ስለ ዝኾኑ። ግን እቲ ዘሎ ሶሳይቲ ብማዕረ ከም ዘይርእዮ ንክልቲኡ ፆታታት ምዝራብ ምርዳእ የድሊ። ማዕርነት እውን ብኣፍ እምበር ብተግባር ከም ዘየለ ይነግረካ ማለት እዩ። ኔክስት፣ ሓንቲ ሰብ ብዛዕባ ማዕርነት ወይ ከዓ ፌሚኒዝም ምስ ተዛረብዋ ዝመለሰቶ ዝተዛረበቶ ክንርኢ ኢና። ክገርመኩም እዩ ድማ። There, I don't think feminism is about So እዚኣ ሕቶ እዚኣ ብዛዕባ ፌሚኒዝም። There are a couple of things there. I don't think feminism is about choice. It's actually put women in a situation where now we're much more compelled to work than we ever were before. We're forced to go out and leave our children in childcare at much earlier ages. ፌሚኒዝም ዝበሃል እዚ ቃልሲ ምንቅስቃስ ንደቂ ኣንስትዮ ሓርነት ወይ ምርጫ ንምሃብ ተባሂሉ ዝመፀ በንፃሩ እዩ ዝሰርሓልና ዘሎ ትብል ኣላ። እሱ ድማ እንታይ ትብል ኣላ? ብእዋኑ ኣብ ስራሕ ካብ ንእስነትና ወይ ካብ ንእሽተይ ዕድመ ንስራሕ ንኽንኣቱ ልዕሊ ዓቕሚ ካብቲ ቀደም ንላዕሊ ንኽንሰርሕ፣ እንተወሊድና እውን ንደቅና ኣብ ውሽጢ ሓፂር ግዜ ደርቢና ኣብ እንዳ መትሓዚ ገዲፍና ኣብ ስራሕ ኣቲና ክንሰርሕ ገይሩና ኣሎ። እቲ ኣብዚ ዘገርም ክፋል ናይ ምዕራባዊ ዓለም መብዛሕትኡ ሰብ ክሰርሕ ከሎ ኣብ ስርሑ ቤቢ ወይ ከምዚ ዘቀባጥረሉ ወሃቢ ስራሕ የለን። ከም ባርያ እዩ ዘጓየየካ፣ ሓቂ ንምዝራብ ማለት እዩ። እዚ ነገር እዚ ኣብ ገዛ ከምኡ ዓይነት ካብኡ ዝጎድል ምርድዳእ ወይ ከዓ ንገዛኻ ክሰርሕ ከለኻ ግን ፈፂምካዩ ከም ገበንን ድሕረትን ዝቑፀር፣ ንኻልእ ሰብ ንኻልእ ቦስ ክትሰርሓሉ ግን ከም ጅግንነት ወይ ክብሪ ይቑፀር። ስራሕ ሕማቕ ይብል ኣለኹም፣ የግዳስ ኣረዳድኣና ኮምፕሊትሊ እዮም ኢንጂነር ገይሮሞ ኣባላሽዮሞ ዘለዉ፣ ክንጥንቀቕ ይግባእ። And let's look at the facts. If we look at the facts, who lives 5 years longer? Women do. Who constitute the majority of homeless? About 95% of the homeless and rough sleepers? Men do. እቲ ሓቂ ክንዛረብ ተኮይንና መን እዩ ውፁዕ ትብል ኣላ። ኦኬ፣ መን እዩ ዝያዳ 5 ዓመት ኣብ ህይወት ዝነብር ዘሎ ኦን ኣቨሬጅ ኢላ? ደቂ ኣንስትዮ። ስለዚ ናይ ምንባር ዕድመ ናይ ደቂ ተባዕትዮ ናይ ደቂ ኣንስትዮ መብዛሕትኡ ግዜ ደቂ ኣንስትዮ 5 ዓመት ልዕሊ ደቂ ተባዕትዮ ይነብራ። መን እዮም ከቶም ኣብ ግዳም ሓደር ዘለዉ? 95 ሚእታዊት ደቂ ተባዕትዮ ትብሎም ኣላ። In all these different areas, who constitutes about 79% of the suicide rate? 97 ሚእታዊት ነብሰ ቅትለት ዝፍፅም ዘሎ መን እዩ? እዚ እውን ብዘይካል ዓለም ደቂ ተባዕትዮ። Constitutes about 79% of the suicide rate. Who gets sentenced for longer times? Men do. It's hard. Who gets less funding on healthcare? Men do. It's hard to find one area where women are disadvantaged in relation to men. ልክዕ እንታይ ገይርዋ? ኩሉ እቲ ፋክትስ እቲ ጭብጥታት ክትነግሮም ዝጀመረት፣ ሶሪ ብዛዕባ እዚ ክንዛረብ ኣይንኽእልን ኢና ብምባል ካት ገይርዋ ማለት እዩ። ቆሪፅዋ፣ ንኸዛርባ ድማ ኣይደለየን። እዚ እውን ዘይንቡር ነገር ኣይኮነን። መብዛሕትኡ ግዜ ንሪኦን ኣብ ብዙሕ ግዜ ዘጋጥም ዘሎ ነገራትን እዩ። So ሕጂ ክትዕ ኣብ መንጎ እዚ ኩነታት እዚ ደቂ ኣንስትዮ ሕማቕ ኣየጋጥመንን ወይ ሕማቕ የለን ኣይኮና ንብል ዘለና። ፕሊዝ ከነስተውዕል ኣለና። ግን ኣብ ክልቲኡ ወገን ዘሎ ፀገማት ኢና ንዛረብ ዘለና። ደቂ ተባዕትዮ ብመንፅሩ ኩሉ ጥዒምዎም ፅቡቕ ዘለዉ ኮይኑ ከይስምዓና። ካልእ ከዓ ኣብኣ ክንእርማ ዘለና፣ ክሪስማስ ዝያዳ ህያብ መን እዩ ዝወሃብ? መብዛሕትኡ ግዜ ቆልዑ ሰበይቲ እየን፣ ሰብኣይ እንተረኺቡ እዩ። ሓቂ ንምዝራብ ኒው ይር ዝኾነ ክግበር ተኮይኑ ንቆልዑ ከምኡ ድማ ንጓል፣ ሰብኣይ ንሰበይቱ ናፍቃሪቱ ናፍቃሪትካ ክትገብረላ ኣለካ። ድሕሪ ወርሒ ሓደ ሓሊፋ ሓንቲ ወርሒ ምስ ሰገርካ ቫለንታይንስ ደይ መዓልቲ ፍቑራት ንጓል ኣንስተይቲ ነታ ኣፍቃሪትካ ገለ ግበረላ። ሕማቕ ኣይኮነን እዚ፣ ኢትስ ጉድ። ሓንቲ ወርሒ ፀቒጥካ ድሕሪ ቫለንታይንስ ደይ ማርች 8 ወርሒ ዕለት 8 ወርሒ 3 መዓልቲ ደቂ ኣንስትዮ፣ ኣገይን ኣናደ በዓል ደቂ ኣንስትዮ። ቁሩብ ትለይ ፅቕጥ ኣቢልካ ምስ ከድካ መዓልቲ ኣዴታት ክመፅእ እዩ። So ከምኡ እናበለ እቲ ሕብረተሰብ ወዲ ኸዳ ሰብ ኣይኮነን ድዩ? ሓደ መዓልቲ ክበዓል ኣይግባእን መዓልቱ? ሕራይ እቶም ኣሰብኡትሲ እቶም ዝወለድናስ መዓልቲ በለኩም ክትብሉና ኢኹም። ኦኬ፣ እቶም መንእሰያት ከዳ ሰብ ኣይኮኑን፣ ንዖም ዝምልከት ነገር የለን። ኩሉ ነገር ጽቡቕ እዩ ንዖም፣ ወላ ሓንቲ ኣይግብኦምን። Think about that. That's not ምዕሩይነት ኣይመስለንን። ሕጂ እምበኣር እቲ ፌሚኒዝም ከ ንደቂ ተባዕትዮ ንደቂ ኣንስትዮ ጥራይ ንቕድሚት ድዩ ዝቃወም ዘሎ ዝቃለስ ዘሎ፣ ንደቂ ተባዕትዮ ከይቃለሰሎም ዶ ንዝብል እዚኦም መንእሰያት ዲስካስ ገብሩ ኣለዉ። ንርኣዮም፣ ላይክ ግበርዋ ግን። That you guys are So ኣብዚኣ ዲቤት፣ ብርትዕቲ ዲቤት ዝነበረት እያ ኣብ መንጎ ደቂ ተባዕትዮን ደቂ ኣንስትዮን፣ እቶም ደቂ ተባዕትዮ መሰል ዝቃለሱን ንደቂ ኣንስትዮ ዝቃለሱን ንስማዓዮም። I think some of the things that you guys are touching on, such as the court system and gender roles, are a subject of patriarchy, and that's No, part of what women are trying to dismantle is those እንታይ ትብል ኣላ? ገለ ካብቲ ክንዛረቦ ዝጸናሕና፣ ንኣብነት ከምዚ ኣብ ቤት ፍርድታት ንደቂ ተባዕትዮ ማዕረ ዘይርኢ ካልእ ጸገማት ዘሎ፣ እዚ ደቂ ተባዕትዮ ዝሃነጽዎ እያ ትብል ዘላ። ብኻልእ ኣዘራርባሲ ደቂ ተባዕትዮ ንዕኦም ዝጎድእ ገይሮም እዮም ሃኒጾም እያ ትብል ዘላ። እቲ ዘረባ ትኽክል ተኾይኑ ማለት እዩ። ስለዚ ንሕና ንቃለስ ዘለና ነዚ ነገራት እዚ ንምዕራይ እዩ። ደቂ ኣንስትዮ ንቃለሶ ዘለና ነዚ ንኸነስተኻኽል እዩ ትብል ኣላ። እዚ ናይ ኮርት ሲስተም ግን ብቃልሲ ናይ ደቂ ኣንስትዮ ዝመፀ መሰል ንደቂ ኣንስትዮ ዝተዋህበ ደኣ እምበር ደቂ ተባዕትዮ ንደቂ ተባዕትዮ ክጠቕሙ ኢሎም ዝገበርዎ ከም ዘይኮነ ምስትውዓል የድሊ ኣብዚ ማለት እዩ። ንስማዕ። Part of what women are trying to dismantle is those traditional gender roles. Are there any feminist organizations that have done anything, for example, to challenge bias against men and fathers in the family court system? Yes, absolutely. Can you please, like, give me, like, a list of feminist advocacy organizations that have engaged in any meaningful advocacy to address those issues? So እሞ ዝኾነ ደቂ ኣንስትዮ፣ ማሕበር ደቂ ኣንስትዮ ብዛዕባ እዚ ናይ ብፍላይ ቤት ፍርድታት ዝካየድ ዘሎ ዓመፅ ናይ ደቂ ተባዕትዮ ብዛዕባኡ ገለ ዝገበርዎ መረጋገፂ ዝኾነ ኣለኪ ዶ ኢላስ፣ እወ ኣለኒ ኢላቶስ፣ እስከ ዝኾነ ኦርጋናይዜሽን ወይ ማሕበር ወይ ትፈልጥዮ ነገር እንተለኪ ጥቀስለይ እናበለ ይሓታ ኣሎ ክንሰምዓ። Organizations that have engaged in any meaningful advocacy to address those issues, because there are actually none. Okay, I know that you came with your little research or whatever. I didn't come with a list of, like, feminist organizations, but I know actively that there are women's organizations that are trying to dismantle those inequalities. Just one name, just one Again, I didn't organization. So እንታይ ይብላ ኣሎ? ኣሎ እያ ትብል ዘላ። ኢንፋክት ትፈልጥዎ እንተለኩም ኣብ ታሕቲ ቻሌንጅ ክገብረኩም እየ ነቲ ትፈልጥዎ ኦርጋናይዜሽን እንተሎ። መብዛሕትኡ ግዜ የለን። እቲ ወዲ ሪሰርቸር እዩ፣ ዶክተር እዩ እውን። እኹል ዝኾነ ሓበሬታ ሒዙ ይመፅእ ነይሩ ኣብቲ ዲቤት። ኬድኩም ክትሪእዎ ትኽእሉ ኢኹም፣ ኣብ ዩቱብ ኣለኩም። ብሓፈሻ ግን እቲ ዲቤት ዝነበረ ካብዚ ኩሉ ምንቅስቃሳት ንደቂ ኣንስትዮ እዚ ተባሂሉ ዝግበር ባጀታትን ቃልስታትን ወላ ሓንቲ ኦርጋናይዜሽን እውን ነዚ ናይ ቤት ፍርዲ ዘሎ ሃጓፍ ንክዕሪ ዝፅዕር ትካል ናይ ደቂ ኣንስትዮ ከም ዘየለ። ስለዚ ብኻልእ ኣዘራርባ እዚ ፌሚኒዝም ዝበሃል ቃልሲ ዝያዳ ንደቂ ኣንስትዮ ንቕድሚት ንምውሳድ እምበር ናይ ደቂ ተባዕትዮ ማዕርነት ዘገድሶ ኣይኮነን ኢሉ እዩ ኣርጊዩ ዝገብር። እዚ ድማ ሕብረተሰብ ተመቓቒሉ ዘይኮነ ብሓደ ተመላልዩ። እንታይ እዮም ገይሮም እቶም ለባማት፣ እቶም ርጉማት? ሰብኣይን ሰበይትን ከም ዘይተኣማመኑ ገይሮም፣ ከም ትሪእዎ ዘለኹም ንደቂ ኣንስትዮ ደቂ ተባዕትዮ እናፀቐጡ ይነብሩ ነይሮም ብምባል፣ ኣብ ጥንቲ ተመሊስካ ተሪኻያ ግን ደቂ ተባዕትዮ እዮም ዝጭፍጨፉ ነይሮም። መራሕቲ ብላዕሊ ደቂ ተባዕትዮ እዮም ነይሮም። እወ፣ እዚኦም መራሕቲ እዚኣቶም ግን ካብተን ንደቂ ኣንስትዮ ንደቂ ተባዕትዮ እዮም ዝያዳ ዝጭፍጭፉ ነይሮም። ሓቂ ንምዝራብ ኣብ ዘይዝደልይዎን ዘይረብሑሉ ውግእ እናወሰዱ የጥፍእዎምን ይጭፍጭፍዎምን ነይሮም። So እዚ ንሪኦ ዘለና ሓበሬታ ንኽንፈራረድ፣ ንኽንበኣስ፣ ንኽንቃየም ኣይኮነን፣ ኣስተውዒልና ንኽንርኢ። ምኽንያቱ ሓደ ሓደ ግዜ ብዙሕ ግዜ ኣብ ሚድያ ስለ ትሰምዖ ዘለኻ ዘሎ ፀገም እሱ ጥራይ ኣይኮነን ፀገም ዘሎ። በቲ ሓደ ወገን ብፍላይ ወዲ ወሊድኩም እንተለኹም እዚ ነገራት እዚ ቀልጢፉ ክርድኣኩም እዩ። ምኽንያቱ ኣብ ቤት ትምህርትን ኣብ ካልእን ክትሪኦም ከለኻ ፀገማት፣ ወዲ እንተለካስ ወዲ ከመይ ገይሩ ክዕወት ይኽእል ኢልካ ሪሰርች ክትገብር ምጀመር ክንዲ ምንታይ ቻለንጅ ናይ ደቂ ተባዕትዮ ከም ዘሎ ክትርእዩ ክትግንዘቡ ኢኹም። ንደቂ ኣንስትዮ ዝብድህ ፀገማት የብሎምን ይብል የለኹም። ኣገይን ልክዕ ከምቲ ንደቂ ኣንስትዮ ቃልሲ ዝግበር ዘሎ ናይ ደቂ ተባዕትዮ እውን ኣቓልቦ ክረክብ ይግባእ። ናይ ሓበሻ ዝገደደ ምዃኑ ኸዓ ምስትብሃል የድሊ። እምበኣር እዛ ቪድዮ እዚ ኣብዚ ክውድእ እየ። ኣይ ሆፕ ደጊመ ርሑስ 8 መጋቢት። እዚ ማዕርነት ንብሎ ዘለና ብሓቂ ክልቲኡ ፆታታት ማዕረ ዝኾኑሉ ይግበሮ እየ ዝብል ዘለኹ። እዚ ማዕርነት ኣብዚ እዋን እዚ ከምዘየለ ይነግሩና ፀኒሖም፣ ንሱ ድማ ክረጋገፅ ንምነ እናበልኩ ናይ ሎሚ ቪድዮ ኣብዚ ክውድእ እየ። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ፀፅቡቑ። ቻው። ልዕሊ 10 ዓመት ኣብ ኤውሮጳ ድሕሪ ምቕማጥ፣ ልዕሊ 50 መጽሓፍቲ ናይ ውልቃዊ ዕቤትን ናይ ቁጠባን ድሕሪ ምንባብ፣ ከምኡ እውን ሰለስተ ናይ ዩኒቨርሲቲ ዲግሪ ድሕሪ ምውሳድ፣ ብዛዕባ ህይወት ዝተምሃርኩዎን ዝፈለጥኩዎን ምኽሪ እዚ ይመስል። መጀመርያ ንሎምን ንጽባሕን ዝኾነካ ፍልጠት ሓዝ። እቲ ፍልጠት ድማ ብዝተኻእለ መጠን ብኡ ክትነብርን ክትሰርሕን ጽዓር። እታ ካልኣይቲ ምኽሪ ድማ ገንዘብ ልዕሊ ማንም ነገር ኣገዳሲ እዩ። ስለዚ ኣመጻጽኣ ገንዘብ ጥራይ ዘይኮነስ ኣተሓሕዝኡ እውን ኣዋፍርኡ እውን ክትፈልጥ ክትክእል ኣለካ። እታ ሳልሰይቲ ድማ ንዓኻ ሎሚ ጽባሕ ድማ ንደቅኻ ዝኸውን ገዛ ድዩ ወፍሪ ድዩ ትካል ድዩ ክትገብር ኩሉ ግዜ ክትሓስብ ኣለካ። እዚአን ሰለስቲአን ነጥብታት እናተመላልኣ ዝኸዳ ነጥብታት እየን። ናብዚ ኩሉ ጉዕዞ ክሕግዝ ይኽእል እዩ ዝበልክዎ ኣነን ብጾተይን ኮይና ዝተፈላለየ ኮርሳት ቀሪብናልኩም ኣለና። እምበኣር ምስ ጉዕዞ ህይወትኩም ይሳነ እዩ ዝበልኩሞ ኣቲኹም ርኢኹም ክትጥቀሙሉ ብትሕትና ይዕድመኩም። ሊንክ ኣብ ታሕቲ ኣለኩም። ኣብ ዝጠዓመኩም ግዜ ወሲድኩም ክትመሃሩሉን ክትዓብዩሉን ድማ ናይ ወትሩ ጻውዒተይ። ናይ መወዳእታ፣ ብዘይ ስጉምቲ ናብቲ ክትከዶ ትደሊ ክትበጽሕ ኣይትኽእልን ኢኻ።